ምዕራፍ ክልተ ኢየሱስ ድሕሪ ቁሩብ መዓልቲ ናብ ቅፍርናሆም ተመልሰ ኣብ ገዛ ከም ዘለውን ተሰምዐ ኣብቲ ገበላውን ከይተረፈ ስፍራ ክሳብ ዝፀቦም ብዙሓት ሰባት ተኣከቡ ቃል ድማ ይነግሮም ነበረ ገሊኦም ሰባት ከዓ ብኣርባዕተ ሰብኣይ ዝተፀረ ልሙስ ሰብ ሒዞም ናብኡ መፁ ካብ ብዙሕ ህዝቢ ዝተላዕለ ናብኡ ከየቕርብዎ ስለ ዘይከኣሉ በቲ ኢየሱስ ዘለዎ ወገን ነቲ ናሕሲ ኣፍሪሶም ከፈትዎ ነቲ ልሙስ ሰብ ድማ ምስቲ ደቂሱሉ ዝነበረ ዓራት ኣውረድዎ ኢየሱስ ከዓ እምነቶም ርእዩ ነቲ ልሙስ ሰብ ወደየ ሓጢኣትካ ተሓዲጉልካ እዩ በሎ እንሆ ከዓ ገሊኣቶም ካብ መምህራን ሕጊ ኣብኡ ተቐሚጦም ነበሩ ብልቦም ድማ ስለምንታይ እዩ እዚ ሰብ እዚ ከምዚ ኢሉ ዝዛረብ ይጸርፍ እዩ ዘሎ ብዘይካ ሓደ ኣምላኽ ከ ሓጢኣት ክሓድግ ዝኽእል መን እዩ እናበሉ ይሓስቡ ነበሩ ኢየሱስ ከዓ ብልቦም ከምዚ ኢሎም ይሓስቡ ከም ዘለዉ ብኡብኡ ብመንፈሱ ፈሊጡ ከምዚ በሎም ስለምንታይ ብልብኹም ከምዚ ተሓስብለኹም ኣየና ይቐልል ነዚ ልሙስ እዚ ሓጢኣትካ ተሓዲጉልካ ምባል ዶ ወይ ተንስእ እሞ ዓራትካ ልዕልካ ኺድ ምባል እምበኣር ወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ ኢሉ ነቲ ልሙስ ተንስእ እሞ ዓራትካ ተሰኪምካ ናብ ቤትካ ኺድ እብለካ ኣለኹ በሎ እቲ ልሙስ ድማ ብኡ ንብኡ ተንስኡ ዓራቱ ልዒሉ ኣብ ቅድሚ ዅሎም ወፀ ስለዚ ድማ ዅሎም ተገረሙ እሞ ከምዚ ዝበለ ኸቶ ኣይርአናን እናበሉ ንኣምላኽ ኣመስገንዎ ኢየሱስ ከም ብሓድሽ ናብ ገምገም ባሕሪ ኣቢሉ ወፀ ዅሎም እቶም ህዝቢ እውን ኣብ ዙርያኡ ተኣከቡ ይምህሮም እውን ነበረ ክሓልፍ ከሎ ድማ ንልየዊ ወዲ እልፍዮስ ኣብ መደበር ቀረፅ ተቐሚጡ ረኣዮምሞ ሰዓበኒ በሎ ንሱ ኸዓ ተንስኡ ሰዓቦ ብድሕሪዚ ኢየሱስ ኣብ ቤት ልየዊ ኣብ መኣዲ ተቐሚጡ ነበረ እቶም ዝሰዓብዎ ድማ ብዙሓት ነበሩ እሞ ሓያሎ ተቐበልቲ ቐረፅን ሓጠኣንን ምስ ኢየሱስን ደቂ መዛሙርቱን ኣብ መኣዲ ተቐመጡ እቶም ወገን ፈሪሳውያን ዝኾኑ መምህራን ሕጊ ኢየሱስ ምስ ተቐበልቲ ቐረፅን ሓጠኣንን ኪበልዕ ስለ ዝረኣይዎ ንደቀ መዛሙርቱ ስለምንታይ ምስ ተቐበልቲ ቐረፅን ሓጠኣንን ዝበልዕን ዝሰትን በልዎም ኢየሱስ ከዓ ሰሚዑ ንሓኪምሲ ሕሙማት እምበር ጥዑያት ኣይደልይዎን እዮም ኣነ ኸዓ ንሓጠኣን እምበር ንጻድቃን ክጽውዕ ኣይመጻእኩውን በሎም ደቀ መዛሙርቲ ዮሃንስን ፈሪሳውያንን ይጾሙ ነበሩ ገለ ሰባት መጺኦም ከዓ ንኢየሱስ ሓተትዎ ደቀ መዛሙርቲ ዮሃንስን ደቀ መዛሙርቲ ፈሪሳውያንን ይጾሙ እዮም ስለምንታይ ደኣ ደቀ መዛሙርትኻ ዘይጾሙ ድማ በልዎ ኢየሱስ ከዓ ኣዕሩኽ መርዓዊ ደኣ እቲ መርዓዊ ምስኣቶም ከሎ ኺጾሙ ዶ ይከኣሎም እዩ መርዓዊ ምስኣቶም ከሎስ ኺጾሙ ኣይኮነሎምን እዩ እንተኾነ ግዳ መርዓዊ ካብኣቶም ዝውሰደላ መዓልቲ ኽትመጽእ እያ ሽዑ በታ መዓልቲ እቲኣ ኺጾሙ እዮም ሓድሽ ቁራጽ ዓለባ ኣብ ብላይ ክዳን ዝልግብ ከቶ የልቦን እንተዘይኮነስ እቲ ሓድሽ መልገባ ነቲ ብላይ ይቐዶ ምቕዳዱ ኸዓ ዝገደደ ይኸውን ንሓድሽ ወይኒ ኣብ ሓደስቲ ኣሕርብቲ ደኣ የዕርቕዎ እምበር ንሓድሽ ወይንስ ኣብ ኣረገውቲ ኣሕርብቲ ዝዕርቆ የልቦን እንተዘይኮነስ እቲ ሓድሽ ወይኒ ነቲ ኣሕርብቲ ይቐዶ እቲ ወይኒ ኸዓ ይፈስስ እቲ ኣሕርብቲ እውን ይበላሾ በሎም ኢየሱስ ብሰንበት ብማእከል ዝሩእ ግራውቲ ኺሓልፍ ከሎ ደቀ መዛሙርቱ ኸዓ እናኸዱ ሰዊት ኪቐጺኡ ጀመሩ ፈሪሳውያን ከዓ እስከ ርአ ደቀ መዛሙርትኻ ስለምንታይ ብሰንበት ኪግበር ዘይተፈቕደ ይገብሩ ኣለዉ በልዎ ኢየሱስ ድማ ብዘበን ኣብያታር ሊቀ ካህናት ዳዊት ምስ ሰኣነን ምስ ጠመየን ንሱ ምስቶም ምስኡ ዝነበሩ ኾይኑ እንታይ ድዩ ዝገበረ ኣብ ቤት ኣምላኽ ኣትዩ እቲ ንካህናት ጥራይ እምበር ካልኦት ኪበልዕዎ ዘይተፈቕደ ህብስቲ ቁርባን ከም ዝበልዐን ነቶም ምስኡ ዝነበሩ እውን ከም ዝሃቦምን ዶ ኣየንበብኩምን ኢኹም በሎም ሽዑ ኢየሱስ ንኣኣቶም ሰንበት እያ ምእንቲ ሰብ ዝተሰርዐት እምበር ሰብ ምእንቲ ሰንበት ኣይተፈጥረን እምበኣርከስ ወዲ ሰብ ጐይታ ሰንበት እውን እዩ በሎም